ጥዕና ሃበና፣ ከመይ ትጸንሑ ክቡራት ተመልከትና? ካብ DW ኢንተርናሽናል ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ምሳና ጸኒሕኩም ክትከታተሉ ብኽብሪ ዓዲመ ኣለኹ። ፕሬዚደንት መንግስቲ ትግራይ ተጋዳላይ ዶክተር ደብረጽዮን ገብረ ሚካኤል ኣብ እዋናውን ፖለቲካውን ኩነታት ትግራይ ንህዝቢ ትግራይ መሰረት ገይሮም ዝሃብዎ መግለጺ ትኽክለኛን እዋናውን ናብ ዝለዓለ ብራኸ ዘሰጋግርን እዩ ክብሉ ዘዘራረብናዮም ኣብ ግንባር ዝርከቡ ኣባላት ሰራዊት ትግራይ ገሊጾም ኣለዉ። ኣብቲ ቦታ ተረኺቡ ዘዘራረቦም ወኪልና ካብ ሓራ መሬት ትግራይ ከም ዝስዕብ ከቕርበልና እዩ። ሰራዊት ፋሽስት ኣብይ ኣሕመድ፣ ባዕዳዊ ወራሪ ሰራዊት ውልቀ መላኺ ኢሳያስ ኣፈወርቅን ተስፋሕፋሕቲ ሓይልታት ኣምሓራን ህዝቢ ትግራይ ክጠፍእን ከም ህዝቢ ክበርስን ኣብ ልዕሊኡ የካይድዎ ዘለዎ ኲናት ካብ ዝጅመር ልዕሊ 6 ኣዋርሕ ኣቑፂሩ ኣሎ። ህዝቢ ትግራይ ድማ እምቢ ኣይበርስን ኣይጠፍእን፣ ርእሰ የድኒነ ኣይግዛእን ኢሉ ሓድነቱ ኣስጢሙ ኣብ መትከሉን ዕላምኡን ጸኒዑ ዘይተሓለለ ቃልሲ የካይድ ኣሎ። ብልሒ ጫፍ ናይቲ ኲናት ኮይኑ ኣብ ኩሎም ግንባራት ረቢቡ ንጸላእቱ ብሞትን መቑሰልትን ሰንሰን ዘብሎም ዘሎ ጅግና ሰራዊት ትግራይ ድማ ንኽባታትን ደብያታትን ጸላኢ እናፈንጽሐን ኣብ ሕምብርቶም ኣትዩ ብምሕማስ ሕርሕራይ ገይሩ እናኸርተመ ዓወት ኣብ ልዕሊ ዓወት ይጎናጸፍ ኣሎ። ኣብ እዋናዊ ፖለቲካዊ፣ ቁጠባውን ማሕበራውን ኩነታት ትግራይን ህዝቢ ትግራይን መሰረት ገይሮም ኣብዚ ሰሙን እዚ መግለጺ ዝሃቡ ፕረዚደንት ትግራይ ተጋዳላይ ዶክተር ደብረጽዮን ገብረ ሚካኤል ኣብቲ መግለጺ ዘሕለፍዎ መልእኽቲ ትኽክለኛ፣ እዋናውን ናብ ዝለዓለ ብራኸ ቃልሲ ዘሰጋግረናን እዩ ክብሉ ኣብ ግንባር ዝርከቡ ኣባላት ሰራዊት ትግራይ ገሊጾም። ሕጂ ኣብዚ ሕጂ ዘለናዮ ኩነታት ኣብ ጽቡቕ ኩነታት ንርከብ። መራሒና ክቡር ዶክተር ደብረጽዮን ፕረዚደንት ትግራይ ይኹን በቲ ዝገበረልና መግለጺ ብጣዕሚ ሕጉሳት ኢና። ጸላኢና ከመይ ክነጥፍእ ከም ንኽእል፣ እንታይ በደላት ከም ዘብጽሐ ኣብ ህዝቢ ትግራይ ገሊጹልና ኣሎ። እዚ ከዓኒ ጸላኢና ዕድመ ንኽይህብ ኣብ መናእሰይ ጻውዒት ተገይሩ ኣሎ። ካብቶም መናእሰይ ሓደ እውን ዋላ ቅድም ኢለ ምውጻእ እምበር መስራቲ ይርከብ ኣለኹ። ሕጂ ጸላኢና ሻዕብያ ኣብ ዓድና ከይሩና፣ ከምኡ እውን ብተወሰኽቲ ናይ ኣምሓራ መስፋሕቲ ዝገብርዎ ዘለዉ በደላት ኣብ ህዝቢ ትግራይ ዘሳቕይዎ ዘለዉ ህዝቢ፣ ህዝብናን ንብረትናን ማንካናን ከይተረፈ ኣብ ምውራስ ዝርከቡ ዘለዉ እዚኦም እውን ንምጥፋእ፣ ካብ ዓድና ብቕልፅምና ንክነውፅእ ኣብ ዝግጅነትና ኣብ ተግባር ንርከብ ኣለና። ካብዚ ቀፂሉ እውን ዝወሃበና ተልእኾ ንማንኛውም ይኹን ናይ ዓለም ኣቀፍ ፃውዒት ዘተ ዝብል እሱ ካሊእ ጉዳይ ኮይኑ፣ ጸላኢና ግን ብቕልፅምና ኣብ ዝብል ሓሲብና ንሰርሕ ከም ዘለና ክገልፅ ይፈቱ ብስም ምክልኻል ሃገር ትግራይ። ሰራዊት ፋሽስት ኣብይ ኣሕመድ፣ ተስፋሕፋሕቲ ወረርቲ ሓይልታት ኣምሓራን ባዕዳዊ ወራሪ ሰራዊት ውልቀ መላኺ ኢሳያስ ኣፈወርቅን ኣብ ኩሎም ግንባራት ይካየዱ ኣብ ዘለዉ ዓውደ ውግኣት ኣዝዩ ከቢድ ሰብኣውን ንዋታውን ዕንወትን ሰፍ ዘይብል ስዕረትን ይግምገሙ ከም ዘለዉ ኣብ መግለጺኦም ዝሓበሩ ክቡር ፕረዚደንት ተጋዳላይ ዶክተር ደብረጽዮን ገብረ ሚካኤል፣ ንባዕዳዊ ወራሪ ሰራዊት ውልቀ መላኺ ኢሳያስን ካልኦት ወረርትን ካብ መላእ ትግራይ ኣብ ዝሓጸረ ወቕትን እዋንን ጸራሪግካ ንምድምሳስ፣ ሕዚ እውን ኣብ ቅልጽም ህዝብናን ሰራዊትናን ዝተደረኸ እዩ ምባሎም ድማ ዝለዓለ መስዋእቲ ክንከፍል ሓቦን ኒሕን ዘሰንቕ እዩ ክብሉ እቶም ኣባላት ሰራዊት ኣገንዚቦም። ሻዕብያ ካብ ዝኣቱ ጀሚሩ፣ ብቕድሚኡ እውን ሽግር ዋላ ይሃልዎ፣ ኣብዚ ሕዚ ህዝብና እናቐጥቀጠ፣ ህዝብና እናወረሰ፣ ህዝብና እናዓመፀ፣ ደቂ ኣንስትዮ ኣሕዋትና ብዙሓት ግሩፕ እናዓመፀ ይነብር ኣሎ። ንብረትና እናጓሕጎሐ ይወስድ ኣሎ። ፍንጃላት ከይተረፈ እዩ ዝወስድ። ስለዚ ነዚ ከምዚ ዝበለ ግፍዓዊ ሓይሊ ዝወስድ ዘሎ፣ እቲ ሓይልና ብቕልፅምና ኣብ ሓፂር ግዜ ዓድና ነፃ ኣውፂእና፣ ሕብረተሰብና ዝሓርሰሉን ናብ ክረምቲ ጉዳይ ዝኣትወሉን ሓፂር ንዕወተሉ መንገዲ ክንፈጥር ከም ዘለና ካብቲ ፃውዒት እውን ተረዲእና ኢና። በዚ እውን ተበጊስና ንሕና እውን ኣብ ዝግጅትና ወዲእና ናብ ብሓፂር ግዜ ነጥፍአሉ፣ ሻዕብያ ንድምስሰሉ፣ ብቕልፅምና ነጥፍኦ ሰዓት ሕጂ ምዃኑ ይርደና ኣሎ። ካብቲ ዝነበረኒ ንላዕሊ ሞራል ፈጢሩለይ ኣሎ። ኣብ ሕብረተሰብ ዘሎ ግፍዒ እውን ይርኢ ኣለኹ። ስለዚ ብሓፂር ሰፊሕ ሞራል ብቕልፅምና ክንድምስሶ ኢና ዝብል ሞራል ተሰሚዕኒ ኣሎ። ህዝቢ እውን መንእሰይ እውን ኩሉ ሓደ ዓይነት ኮይኑ ይበርህ ኣሎ። ስለዚ ምስ መናእሰይና፣ ምስ ህዝብና፣ ምስ ዝምልከቶም ኣካላት ኮይና ጸላኢ ኣብ ሓፂር ግዜ ከም ነጥፍኦም ሙሉእ እምነት ኣለኒ። ወነ ስለ ዘሎ ኣይኮነን። እንታይ እዩ ጭቡጥ ተግባር፣ ጸላእትና ተግባር ዝገብርዋ ዘለዉ ህዝብናን ዓድናን ናይ ምፍራስ። ህዝብን ዓድን ዘይብሉ ሰብ ሰብ ኣይኮነን። ትርጉም የብሉን። ምህላውካ ክትህሉ ከለኻ ኩሉ ነገር ትምህርቲ ዝህሉ፣ ፎቅ ዝህሉ፣ ኢኮኖሚ ዝህሉ፣ ካሊእ ካሊእ ዝህሉ ክትህሉ ክትህሉ ከለኻ ስራሕ እዩ። ኣይትህሉን እዮም ዝብልና ዘለዉ። ዋላ እቲ ናይ ፌደራል መንግስቲ ብኣብይ ዝምራሕ ዋላ ሻዕብያ ማለት ስርዓት ሻዕብያ ህግደፍ እዚኦም ክልቲኦም ዝብልና ዘለዉ ኣይትህልዉን ኣብዛ ምድሪ እዮም። ስለዚ ልዕሊ ህላወና የለን። ስለዚ ኣነ ንዓይ ከጥፍእ ዝመፅእ ሰብ ኣብ ዝተወለድኩሉ ዓዲ ንኣብነት ንሕና ኤርትራ ወይ ዝገብሮ ቃልሲ ኣብ ዝተወለድኩሉ ዓዲ ሓንቲ ዝቐበረሉ ዓዲ መፂኡ ክትነብር የለን። እዚ ዝኸፍሎ መስዋእቲ ምኽንያታዊ፣ ሙሉእ ብሙሉእ ምኽንያታዊ። ስለዚ ምኽንያታዊ ንዝኾነ ቃልሲ መስዋእቲ ይኸፍል። መስዋእቲ ማለት ካልእ ካብኡ ንዓቐቡ ዝኽፈል ተዝህሉ ምኸፈልና ማለት እዩ። ኣብ ልዕሊ ህዝቢ ትግራይ ይካየድ ዘሎ ዘርኢ ናይ ምፅናት ኲናት እምቢ ኣይንግዛእን ኣይንንበርከኽን ኢልና እነካይዶ ዘለና ኲናት ስለ ዝኾነ ህዝባውን ፍትሓውን ኲናት ምዃኑ ተጋዳላይ ዶክተር ደብረፅዮን ኣብ መልእኽቶም ከም ዘስመረሉ ዝሓበሩ እዞም ኣባላት ሰራዊት ትግራይ፣ ካብ ማህፀን ትግራይ ተወሊድና ትግራይና ኣብ ዝሓፀረ ወቕቲ ካብዞም ግፍዓውያን ወረርቲ ሙሉእ ንሙሉእ ሓራ ክነውፅኣ ኢና ኢሎም። ያው ፀላእትና ህዝቢ ትግራይ ንመወዳእታ ግዜ ክጠፍእ፣ እታ ትግራይ ትበሃል ካብ ካርታ ዓለም፣ ካብ ካርታ ኢትዮጵያ ክትጠፍእ እዩ እቲ ድሌቶም። ዋና መበገሲኦም እዚ እዩ። እዚ ህዝቢ ተዘይጥፊናዮ ህልውና ሻዕብያ ኣይረጋገፅን። ህልውና ንግስና ናይ ኣብይ ኣሕመድ ኣይረጋገፅን። ስለዚ እዚ ህዝቢ እዚ ዝኾነ ይኹን መዐቀኒ ክጠፍእ ኣለዎ እዩ። ስለዚ ሕዚ ዝግበር ዘሎ ቃልሲ ከዓ ነዚ መሰረት ገይሩ ዝግበር ቃልሲ እዩ። ንሕና ንጠፍእ ከም ሰብ ቃልስና ክነመሓድር፣ መንነትና ሓሊና ክንኸይድ፣ ተጋሩ ከም ተጋሩ ክንቅፅል ዝኽእለና ማንም ክህሉ እዩ። እዚኣ ዝመፅእ ሃልዩ ህይወትና እውን መስዋእቲ ከፊልና ህልውናና ነረጋግፃ እምበር እዛ ትግራይ እዚኣ መዐንደሪት እዞም ትምክሕተኛታት ክትኾን ኣይትኽእልን እዩ እቲ መበገሲ። በዚ መንፅር ክትርኢ ከለኻ መንእሰይ ትግራይ ይውሕዝ ኣሎ። ፀላእትና ከዓ ንመንእሰይ እዚ ናይ ሻዕብያ ናይ ኢሳያስ ኣማኻሪ ኣቶ የማነ ገብረኣብ ኣብ ትግራይ ዝርከቡ ጀነራል ዝፀሓፎ ደብዳቤ እስካብ ሕዚ ክንገብሮ ዝግባእ ነገር ኣይገበርናን። መንእሰይ ትግራይስ ሰንሰን ኣቢልና ናብ መዓስከራት ኤርትራ ኣእቲና ክንቅጥቅጦ እዩ ዝግባእ ነይሩ። ንሱ ግን ክንገብር ኣይከኣልናን። ሶ በዛ ዝተረፈት ግዜ እዚኣ ነጥፍኦ እዩ። ስለዚ ግዜና ንበሉ። ከምቲ ሓንቶ ዝነገርኩኻ ማህፀን ትግራይ መዓት ጀጋኑ እያ ኣፍርያ። ታንክታት ብቦምብ ዘቃጥላ ደቂ ኣንስትዮ እኮ ተቃጢለን። ታንክ ተቃጢላ ስታኢላ ዝተቆረሰት፣ ዝተቆረጠት ተጋዳሊት እያ። እዚ ስእሉ ተኸተሉ። ዝኾነ ይኹን ትግራዋይ ኣብ መንነት ተመፂኻዮ ክፀሓነካ ተይልካዮ በቃ ዝሽከም እንግዳ ኣይብሉን። ንወኪል ድምፂ ወያነ ትግራይ ካብ ሓራ መሬት ትግራይ። ብሰንኪ ወራሪ ፋሽስት ኣብይ ኣሕመድ፣ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ተስፋሕፋሕቲ ሓይልታት ትምክሕቲ ኣምሓራን ከቢድ ዕንወትን ሓደጋን ዝወደቐ ሕርሻ ትግራይ ኣብ ዘመነ ምህርቲ 2013 2014 ንምብርባር ልዕሊ 102 ቢልዮን ብር ከም ዘድሊ ተገሊጹ ኣሎ። 80 ሚእታዊ ህዝቢ ትግራይ ሓረስታይ ከም ዝኾነን ሰለስቲኦም ሓይልታት ወረርቲ ብዝፈጸምዎ ዕንወት እኽሊ፣ ጥሪትን እቲ ገባር ከም ዝተዘረፈን ከም ዝበረሰን ትግሃት ዝተባሃለ መርበብ ሓበሬታ ኣመላኺቱ ኣሎ። ሕዚ ሓረስታይ ትግራይ ብዘይቀለብ ዘርኢ፣ ብዕራይ፣ ናውቲ ሕርሻን ከም ዝተረፈ ድማ እቲ ዜና ኣፍሊጡ ኣሎ። መነባብሮ እቲ ሓረስታይ ናብ ንቡር ንምምላስን ሕርሻ ትግራይ ኣብ ዘመነ ምህርቲ 2013 2014 ናብ ንቡር ንምብርባርን 102.5 ቢልዮን ብር ወይ ድማ 2.5 ቢልዮን ዶላር ከም ዘድሊ ትግሃት ጸብጺቡ ኣሎ። ወታደራት ፋሽስት ኣብይ ኣሕመድ ኣብ ከተማ መቐለ ከባቢ ላጭ መናሃርያ ብሰሉስ 12 ሚያዝያ ናይ ኢድ ቦምባ ነታጊ ናብ ህዝቢ ክድርብዩ ከም ዝፈተኑን ብርክት ዝበሉ ንጹሃን ነበርቲ ከተማ መቐለ ድማ ካብቲ ከባቢ ዓፊኖም ናብ ዘይተፈለጠ ቦታ ከም ዝወሰዱን ተሓቢሩ ኣሎ። ኣብዚ ጉዳይ ዘድሀበ ጸብጻብ ወኪልና ካብ ከተማ መቐለ ከም ዝስዕብ ክቐርበና እዩ። እዞም ወረርቲ ሓይልታት ንህዝቢ ትግራይ ንምፅናት ካብ ዘለዎም ድሌት ብምብጋስ ሕዚ እውን እቲ ኣብ ልዕሊ ህዝቢ ዘብፅሕዎ ዘለዉ በደልን ጭካነን ኣጠናኺሮም ቀፂሎም ኣለዉ። በዚ መሰረት ኣብ ከባቢ ላጭ መናሃርያ መቐለ ብፓትሮል ይሓልፉ ዝነበሩ ሰራዊት ወራሪ ኣብይ ኣሕመድ ብሰሉስ ሰዓት 4 ናይ ኢድ ቦምባ ናብ ዝተኣከበ ንጹሃን ህዝቢ ክድብሪ ዝፈተነ ሓደ ወታደር ንድሕሪት ወዲቑ በቲ ፈንጂ ሽዑ ንሽዑ ህይወቱ እንትሓልፍ፣ እቶም ምስኡ ዝነበሩ ወታደራት ድማ ብኽፍኣት ኣብ ልዕሊ ንጹሃት ብዝገበርዎ ናይ ርምታ ተኹሲ ብርክት ዝበሉ ንፁሃን ተጎዲኦም ናብ ሆስፒታል ኣትዮም እዮም። ብተወሳኺ ድማ እዞም ወረርቲ ሓይልታት ኣብቲ ከባቢ ዝነበሩ ኣብ ጋራጅ፣ ኣብ ዳሻን ኣብ ዝተፈላለዩ ከባብታትን ዝነጥፉ ወገናት ብኣይሱዙን ብፓትሮልን ዓፊኖም ናብ ዘይተፈለጠ ቦታ ክወስድዎም ክኢሎም እዮም። ክሳብ ሕዚ ድማ እቶም ተዓፊኖም ዝተወሰዱ ሰባት ኣበይ ከም ዘለዉ ሃለዋቶም ክፍለጥ ኣይከኣሉን። እዚ ከምዚ እናሃለወ ከም ዝፍለጥ ኣብ ዝሓለፈ ቀዳም ዕለት 10 ሰዓት 4 ረፋድ ኣብ ከተማ መቐለ ከባቢ ላጩ መናሃርያ ሞራል ተጣዒኖም ይሓልፉ ዝነበሩ ወረርቲ ሰራዊት ኣብይ ኣሕመድ ብርክት ዝበለ ንፁህ ሰብ ኣብ ዝርከበሉ ዝንቀሳቐሰሉ ከባቢ ብጭካነ ፈንጂ ብምድርባይ ሽዑ ሓደ ንፁህ ሰብ እንትሞት ካልኦት ክልተ ድማ ኣብ ሆስፒታል ምስ በፅሑ ህይወቶም ሓሊፉ እዩ። ካልኦት ክልተ ድማ ብፅኑዕ ተጎዲኦም ኣብ ዓይደር ሪፈራል ሆስፒታል ሕክምናዊ ግልጋሎት እናረኸቡ ከም ዝነበሩ ምፅብፃብና ይፍለጥ እዩ። በዚ መሰረት እዚ ስዒቡ ዘዘራረብናዮም መናእሰይ ከተማ መቐለ ከም ዝሓበርዎ እዞም ደለይቲ ፀልማት ህዝቢ ትግራይ ዝኾኑ ኣረሜነታት ኣብ መሬት ትግራይ ከይቀበርካ ሰላም ኮይንካ ምንባር ከም ዘይከኣልን ስለዚ ኣብዚ ምኽንያት ዘይብሉ ሞት ካብ ምሟት ኣብ ዝግበር ቃልሲ ናብ ሓራ መሬት ናብ ሰራዊት ትግራይ ተፀንቢርካ ፀላእቲ ህዝቢ ትግራይ ሒሳቦም ሂብካ ሓርነት ህዝብኻ ምግሃድ ከም ዘድሊ ሓቢሮም። ትግራይ ትስዕር። ወኪል ድምፂ ወያነ ትግራይ ካብ ከተማ መቐለ። ዕጡቓት ትምክሕቲ ኣምሓራ ንሓንቲ ትግራወይቲ ብዘነውር መንገዲ ተጋሲሶም ናብ ማህፀና ርሱን ሓፂን ከም ዘእተውላ ተሓቢሩ ኣሎ። እቶም ዕጡቓት ነዚ ተግባር ዝፈፀሙ ወያነ ዝበሃል ፍጥረት ንኸይትወልድ ብምባል ከም ዝኾነን በዚ ዝተለዓለ ድማ እታ ትግራወይቲ መኺና ከም ዝተረፈትን ኣልጀዚራ ኣፍሊጡ ኣሎ። ዝርዝር ትሕዝቶ እቲ ጸብጻብ ከም ዝስዕብ ኣዳሊናዮ ኣለና። ኣኽበረት ካብ ዓዳ ከተማ ሕሞራ ብኣስገዳድ ከም ዝተሰጎጎትን ንሳን እቲ ዝተረፈ ህዝቢ ምዕራብ ትግራይን ድማ ብተስፋሕፋሕቲ ሓይልታት ትምክሕቲ ኣምሓራ ብሓይሊ ካብ መረበቱ ከም ዝተነቐለን ቴሌቪዥን ኣልጀዚራ ጸብጺቡ። ሚሊሻታት ኣምሓራ ንህዝቢ ሕሞራ ንኣዋርሕ ከርዕድዎ ምስ ጸንሑ፣ ድሓር ድማ ንብረቱ ገዲፉ ክወጽእ ከም ዘገደድዎን ኣኽበረት ሓቢራ። እቶም ሚሊሻታት ድሕሪ ሕዚ ንብረት ትግራዋይ ኣምሓራይ ከም ዝወርሶን ትግራዋይ ድማ ኣብ ውሽጢ 24 ሰዓታት ካብ ሕሞራ ንኽወጽእ መጠንቀቕታ ከም ዝሃቡን፣ ንሳ እውን ንጽባሒትኡ ሰለስተ ደቃን ወዲ 14 ዓመት ሓዋን ሒዛ ጉዕዞ ከም ዝጀመረት ጓል 34 ዓመት ኣኽበረት ገሊጻ። ኣኽበረት ኣብ መወዳእታ እቲ ዝሓለፈ ወርሒ ለካቲት ሒንጤ ውላዳ ሓዚላ ደቂ 4ን 7ን ዓመት ደቃ እናሳለየት ን7 ሰዓታት ምስ ተጓዓዘት፣ ኣርባዕተ ሚሊሻታት ኣምሓራ ኣብ ድልድል ሩባ ተከዘ ጠጠው ከም ዘበልዋ ሓቢራ ኣላ። ብድሕሪ እዚ ንዓኣ ካብ ደቃን ሓዋን ፈልዮም ኣብቲ ከባቢ ናብ ዝነበረ እንዳ ገባር ከም ዝወሰድዋ፣ ኣብኡ ድማ ኣርባዕቲኦም እናተባረዩ ከም ዝተጋሰስዋ ትዛረብ። ድሕሪ እዚ መነወሪ ተግባር ድማ ርሱን ሓፂን ናብ ማህፀና ከም ዘእተውላ ኣኽበረት ገሊፃ እያ። "እረ በይዛኹም ሕደጉን" ኢላ ከም ዝተማሕፀነቶም ዝፀብፀበ ኣልጀዚራ፣ እቶም ዕጡቓት ኣምሓራ ግና ምንም ርህራሀ ዝበሃል ከም ዘየርአይዋ ሓቢሩ እዩ። እናነብዐት፣ "እንታይ እየ በዲለኩም? ንምንታይ ኸ ኢኹም ከምዚ ተሳቕዩኒ ዘለኹም?" ኢላ እንትሓቶም፣ ንሳቶም ድማ፣ "ዋላ ሓንቲ ዝበደልክዮ ነገር የለን። እቲ ጸገም ማህፀንኪ እዩ። ማህፀንኪ ወያነ እዩ ዘፍሪ። ደጊም ማህፀን ትግራወይቲ ክመክን ምውላድ ጠጠው ከብል ኣለዎ" ከም ዝበልዋ፣ ድሕሪ እቲ ጾታዊ መጥቃዕቲ ኣእምሮኣ ኣስሒታ፣ ብሓዋን ኣብቲ ከባቢ ዝነበሩ ተፈናቐልትን ሓገዝ ኣብቲ ከባቢ ናብ እትርከብ ከተማ ከም ዝተወሰደት እቲ ዜና ኣመልኪቱ። ንኹነታት ጥዕና ኣኽበረት ዝመርመረ ዶክተር፣ ድሕሪ እዚ ምውላድ ከም ዘይትኽእልን በቲ ዝወረዳ ጥቕዓት ከም ዝመኸነትን ንኣልጀዚራ ኣረጋጊጹ ኣሎ። ሕዚ ኣኽበረት ኣእጋራ ዘርጊሓ ካብ ምግዳም ወጻኢ ጠጠው ኢላ ክትኸይድ ኮነ፣ ለይቲ ድማ ከም ንቡር ክትድቅስ ኣይትኽእልን። ከምዛ ጓል ሄዋን ኣብ ከተማ ሕሞራ ክልተ ደቀን ከም ዝተዓመጻ ዝገለጻ ድማ ጓል 67 ዓመት ኣደይ መድህን እየን። ኣብቲ ዝሓለፈ ለካቲት ዕጡቓት ኣምሓራ ማዕጾ ገዝአን ሰይሮም ብምእታው ኣብ ቅድሚአን ንክልተ ደቀን ከም ዝተጋሰስወንን ብድሕሪኡ ድማ ከም ዝገረፍወንን ብፍላይ ኣብ ብልዕተን ከም ዝቐጥቀጥወንን ኣልጀዚራ ጸብጺቡ ኣሎ። ካብ DW ኢንተርናሽናል ዜናታትና ሕዚ እውን እናቐጸሉ እዮም። ማሕበረሰብ ዓለም ኣብ ትግራይ የካይዶ ዘሎ ምጽናት ዓሌት ጠጠው ንኸብል ሰብ ሕድሪ ሲቪል ማሕበረሰብ ትግራይ ጸዊዑ ኣሎ። ፋሽስት ኣብይ ኣሕመድ፣ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ተስፋሕፋሕቲ ሓይልታት ትምክሕቲ ኣምሓራን ኣብ ትግራይ ምጽናት ዓሌትን ማእለያ ዘይብሉ ግፍዕታትን ከም ዝፈጸሙ፣ ይኹን ደኣ እምበር ማሕበረሰብ ዓለም ግብራዊ መልሲ ብዘይምሃቡ እቲ ግፍዒ ከም ዝቐጸለ ሰብ ሕድሪ ሲቪል ማሕበረሰብ ትግራይ ኣብ ዘውጽኦ መግለጺ ኣመላኺቱ ኣሎ። ሕብረት ኣውሮፓ፣ ኣሜሪካ፣ እንግሊዝ፣ ካናዳ፣ ኣውስትራልያን ካልኦት ሃገራትን ኣብ ትግራይ ይፍጸም ዘሎ ጨፍጫፍ፣ ጾታዊ መጥቃዕቲ፣ ዕንወት መሰረተ ልምዓትን ጥሜት ከም መሳርሒ ምጥቃምን ጠጠው ንኸብላ ሰብ ሕድሪ ድሕሪ ምጽውዑ፣ እተን ሃገራት ኣብ ልዕሊ መንግስቲ ፋሽስት ኣብይ ኣሕመድ ውልቀ መላኺ ኢሳያስ ኣፈወርቅን ማዕቐብ ንኸንብራ እውን ተማሕጺኑ ኣሎ። ብተወሳኺ እተን ሃገራት ኣብ ትግራይ ይፍጸም ዘሎ ምጽናት ዓሌት ጠጠው ንኸብላ፣ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ካብ መሬት ትግራይ ምውጽኡ ንኸረጋግጻን ሓይልታት ትምክሕቲ ኣምሓራ ካብ ትግራይ ንኽወጽእን ኩሎም ወገናት ተኹሲ ጠጠው ንኸብሉ ጸቕጢ ንኽገብራን ሰብ ሕድሪ ጸዊዑ ኣሎ። ክልተ ነበርቲ ከተማ ዓዲግራት ንዝኽሪ ሻብዓይ ዓመት ምዉት ሓዎም ዶክተር ኪሮስ ሃብተኣብ ዘዳለውዎ 50,000 ቅርሺ ንሓገዝ ተመዛበልቲ ወገናት ንኽውዕል ኣወፍዮም ኣለዉ። እዞም ወገናት ህዝቢ ትግራይ ነዛ ቀጣን ዘበን ተሓጋጊዙ ንክሓልፋን ብዓቕሙ ድማ ንተመዛበልቲ ወገናት ክዕንግልን ተማሕጺኖም ኣለዉ። ዝርዝር ሓበሬትኡ ወኪልና ካብ ከተማ መቐለ ከም ዝስዕብ ከቕርበልና እዩ። ኣብ ከተማ ዓዲግራት ዝርከቡ ግዱሳት ተጋሩ በዓል ተዝካርነት ካብ ዝተፈላለየ ከባብታት ትግራይ ተፈናቒሎም ኣብ ዓዲግራት ኣብ ዝተፈላለየ ኣብያተ ትምህርቲ ተዓቂቦም ዘለዉ ስደተኛታት ድጋፍ ክረኽቡ እናተሓባበሩን ድጋፍ እናገበሩን ከም ዘለዉ ተፈሊጡ። በዚ መሰረት ድማ ትማሊ ሓሙስ ናይ ዶክተር ኪሮስ ሃብተኣብ ዝኽሪ ሻብዓይ ምውቲ ዓመት ተስካር ጌርና ካብ እነሕልፎ በቲ ዘሎ ኩነታት ካብ ዝተፈላለየ ከባብታት ትግራይ ዝተፈናቐሉ ወገናትና ኣብ ጎኖም ከም ዘለና ነርእዮም ኣለና ዝበሉ በዓልቲ ቤቶም ወይዘሮ ኢየሩሳሌም ምስ ቤተ ዘመድ ተነጋጊሮም 50,000 ቅርሺ ን50 ሰባት ዘገደደ ፀገም ዘለዎም ወገናት ደጊፎም እዮም። እቶም ተደገፍቲ ኣካላት ድማ ጥኑሳት፣ ሓራሳት፣ ናይ ስነ ኣእምሮ ፀገም ዘለዎም፣ ዝተፈላለዩ ከም HIV፣ ካንሰር፣ ስኳር ዝኣመሰሉ ቀወምቲ ሕማማት ዘለዎምን ኣረጋውያንን ዘካተተ እዩ። ነዚ ስዒቡ ዘዘራረብናዮም ተወከልቲ ቤተሰብ ዶክተር ኪሮስ ከም ዝስዕቡ ይብሉ። ዓዲግራት ኢና ዘለና። ናይ ሓውና ናይ ዶክተር ኪሮስ ሃብተ ገብርኤል ናይ ሸውዓይ ዓመቱ ዝክር ነይሩ። እቲ ዝክር ከዓ ያው ህዝብና ከምዚ እንዳሃለወ ተሸጊሩ እንዳሃለወ ኢላ በዓልቲ ገዝኡ ኢየሩሳሌም ሓድጉ ነቲ ህዝበይ ነቲ ተፈናቐላይ ህዝቢ ክኸውን ኣለዎ። ኣነ ንግለሰባት ተብለ ይኸውን ይኽእልን ካሊእ ክንገብር ይግበአና ኢላ ገይራ። ንሕና ከዓ ተሓባቢርና ከምዚ ጌርና በዓል ፅቡቕ ኢልና ነቲ ህዝቢ 50,000 ቅርሺ ስለዝሰደደት 50 ቅርሺ 6,000 ቅርሺ ሓደ ሰብ ሂብናዮም ኣለና። ብዙሕ ኮይኑ ከይኮነሲ ነቲ ህዝብና ንመላዓሊ ነቲ ህዝብና ተስፋ ንኾኖም ዝረኸቦም ከዓ ፅባሕ ክረኽቦ ስለ ዝኾነ እዚ ህዝቢ ንዚ ኢና ኢና ተለዓዒልና እቲ ቤተሰብ ተላዒሉ ከምዚ ጌርናዮ ዘለና። እቲ ህዝቢ ብዙሕ እዩ ዘሎ ኣብዚ እና እቲ ህዝቢ ከምዚ ጌርናዮ ዘለና ኩሉ በብዘለዎ ተሓባቢሩ ነቲ ህዝብና ክንረድኦ ከም ዘለና ፅባሕ ንግሆ ክወግእ እዩ ሞራል ክኾኖ ተስፋ ክኾኖ ነቲ ህዝቢ ከምዚ ንሕና ጌርናዮ ዘለና ክለዓዓል ከም ዘለዎ ነቲ ህዝቢ ንህዝብና ባዕልና ኢና ክንረድኦ ዘለና። ማንም መፅኡ ይረድኦን እዩ። ክነበራትዖ ዝግበና ንሕና ኢና። ከምዚ ሓፍትና ጌራቶ ዘላ ከምዚ ንሕና ጌርናዮ ዘለና ኣሕዋት ጌርናዮ ዘለና ህዝቢ ክለዓዓል ከም ዘለዎ ክንበራታዕ ከም ዘለና ከምዞም ኣሕዋትና ዝገብርዎ ዘለዉ ሕጂ ንሳቶም ንኣና ሕጂ ቀስቂሶምና ነቲ ህዝቢ እንዳኸዱ መዝጊቦም ንሳቶም ገይሮምዎ ዘለዉ ከዓ ናይ ብሓቂ ሓቦኛታት ተጋሩ ኮይኖም ንፉዓት ተጋሩ ኮይኖም ነቲ ህዝቢ ብዙሕ ቅስቀሳ እንዳገበሩ ብዙሕ መስዋእትነት እንዳኸፈሉ እዮም ዘለዉ እሞ ንዓታቶም እውን ክነመስግኖም እንደሊ ናይ ብሓቂ ኢና ነመስግኖም ናይ ብሓቂ ኢና ነኽብሮም። እንቶም ዝዓረፉ ንሓፍተይ በዓል ገዛ እየ ሰይዳቶ ዘለኻ እታ ሓፍተይ እያ እና ን7 ዓመቱ ብዕራይ ሓሙሽተ ብዕራይ ዝሓርዶ ዝነበርኩ እና ምሕራዱ ተሪፉ ተፈናቒሎም ዝመፁ ካብ ምዕራብ ዝመፅኦም ዘለዉ ሓራሳት ኣለዋ፣ ዝተደፈራ ቆልዑ እውን ኣለዋ፣ ብዙሓት ተጎድኣ እውን ኣለዋ፣ ፓራላይዝ ዝሓዙ ቆልዑት ኣለዋ፣ ብመድሓኒት ዝኸዳ HIV ሕሙማት እውን ኣለዋ። እዚኣተን እተን ዝገደዳ ዝገደዳ ርኢና እቶም ኣሕዋትና እቶም ኮሚቴ ዘለዉ ከይዶም ኣሊፎም ድኹማት ድኹማት ኩሎም መሪፆም ኣርእዮምና። ንሕና ከዓ ብዓይንና ርኢና ኣብ ኢደን ኣብ ገገዝአን ኣቲና ሂብናየን። ብሳተንን መሪቐን ተሓጒሰን እዚ ተፈላሊና ኣለና። ሕጂ ክመሃር ዘለዎ ሰብ ስድራት ዘላቶ ስድራት ዘላቶ ሕጂ ነቲ ሓውና እንድሕር ዘይሓገዝናዮ ካብ ማንም ሰብ ካብ ሰብ ክሕግዞ ይኽእል እዩ። ንሕና ባዕልና ኢና ክንተሓጋገዝን ክንለዓዓልን ንኽእል። ናይ ሰብ ካሊእ ከይጠመትና እዚ ሓውናስ ምንታይ ንሓግዞ እዚኣ ገዲፍናስ እዚኣ ከዓ ንዕኡ ኢልናስ ተኣፋፊናስ ክንሓልፋ ከም ዘለና እዛ ግዜ ዘሎ ህዝቢ ንሓሳብ ዝናገር ህዝቢ። ብተወሳኺ ድማ ነዚ ድጋፍ እዚን ካልኦት ድጋፋትን ብምትሕብባር ናብቶም ስደተኛታት ኣብ ዝተፈላለየ ሰዓታት ዘቕርቡ መተሓባበርቲ ድማ ነዚ ዝተዋህበ ድጋፍን ቅድሚኡ ዝተገበሩን ድሕሪኡ ዝግበሩ ድጋፋትን ኣመልኪቶም ከም ዝስዕብ መልእኽቲ ኣመሓላሊፎም ኣለዉ። ናይ ከሳር ኢና ንሕና ካብ መጀመርያ ጀሚርና ምግቢ ኢልና ምሳሕ ድራር ገለ ብምባል ኢና ጀሚርናዮ። ሕጂ ግን ከምዚ ዓይነት ሰባት መምህራት ከምዚ ዓይነት ነገር ከቕርቡ ዝደልዩ ሰባት እንዳራኸብና ከም ዘለዎም ፀገም ዘለዎም ሰባትን ገለን ሰሌክት ጌርና ፈሊና ንፀንሕ እሞ ቀጥታ ፌስ ቱ ፌስ ረኺቦም እተን ዝግበራ ነገራት ክገብሩ ነተሓባብረሎም ዘለና ቆልዑ ኢና። ካብኣቶም ሓደ እየ ኣነ። ሓደ ግዜ ብሰሙን ምሳሕ ነዘጋጅ ኢና። መንደር ማለት እዩ። ኣውራ ጎደና ከባቢ ዝሓዘ ጀሚሩ ክሳዕ ሰዓት ኣጋዚ ከባቢ ዘሎ ብምሉእ ሓደ ግዜ እቲ ህዝቢ ብምሉኡ ብመኪና ኣዘጋጂና ምሳሕ ድራር ቀሪብና ነቕርበሎም ኣለና። ናይ ካሊእ ሰፈር ከዓ ንኣብነት ሰሉስ ተኮይንና ንሕና ረቡዕ ከዓ ካሊእ ሰፈር ከምኡ ከም ዝገብር፣ ሓሙስ እውን ከምኡ ካሊእ ሰፈር ከምኡ ከም ዝገብር እንዳገበርና ኢና ክሳይ ንገብሮም ዘለና። ካብ ዝተፈላለየ ከባቢ ዝመፅእ እውን እቲ ክገብሮ ዝደሊ ነገር ንዓታቶም ክረድኦም ዝደሊ መንገዲ እንድሕር ሃልዩ ብኣና ኣቢሎም እቲ ከቕርብዎ ዝደልዩ ነገር እንዳቕረቡ እዮም ዝርከቡ። ሓቂ ንምዝራብ እቲ ህዝቢ ሕጉስ እዩ። እቲ ህዝቢ ዝገብሮ ስዒብዎ ተመችዎ ይነብር ኣሎ ማለት ዘይኮነ፣ በቲ ህዝቢ ዝገብሮ ዘሎ ነገር ግን ብጣዕሚ ሕጉስ እዩ። እቲ ፀገም ሙሉእ ብሙሉእ ክፅረፍ ማለት ዘይኮነስ ግን ጠምዮም ክሓድሩ የብሎምን። ንሕና በሊዕና እናሓደርና፣ ንሕና ኣፅሊልና እናሓደርና እሶም ክጠምዮም ክሓድሩ የብሎምን ብዝብል ህዝቢ እቲ ከባቢ ዘሎ፣ ቤት ትምህርቲ ከባቢ ዘሎ ሰብን ዋላ ካብ ካሊእ ካብ ኣዲስ ኣበባን ካብ ካሊእ እውን ምትእኽኻብ ጀሚርና ኣለና። ከም ዝኸኣልናዮን ነገር ነቕርበሎም ኣለና። ዝድለ ዘይኮነ እቲ ፀገም ሙሉእ ብሙሉእ ክንቀርፎ ዘይኮነሲ ካብታ ንሕና ንረኽባ ዝተወሰነት ፐርሰንት ንዓታቶም ኣካፊልና ብሓንሳእ ኮይንና እታ ፀገም ክንሓልፋ ክንክእል ኣለና። ካብ ዝኽእላ ሰብ ኣነ ክልተ ግዜ ሰለስተ ግዜ መዓልቲ እንዳበላዕኹ ንሳቶም ፆሞም ክውዕሉ የብሎምን። ሓንቲ ግዜ መዓልቲ ሕጂ ሓንቲ ክልተ ጣይታ እንጀራ እንዳዋፃእና ኢና ነቕርብ ዘለና። ስለዚ እዚ ኩሉ ረኺቡ ማለት ኣይኮነን። እቲ ናይ ቀበሌ ነባሪ፣ እቲ ናይ ከተማ ነባሪ እውን ጥዑም ኣሎ ማለት ኣይኮነን። ግን ካባና ብዝተዓፃፀፈ መንገዲ ንሳቶም ኣብ ሕማቅ ኩነታት ስለ ዘለዉ ክንሕግዞም ኣለና። ኣብዛ ግዜ ክትሓልፍ ማንኛውም ሰብ ዝኾነ ይኹን ሰብ ዝኾነ ይኹን ትግራዋይ እዩ ዋላ ካሊእ ፈታዊ ትግራዋይ ዝኾነ ዓቕሙ ብዝፈቐደ ካብ ዝኽእላ ነገር ከበርክት ከም ዘለዎ ዝኽእሎ ናይ ግድን ገንዘብን ካሊእን ነገር ኣይኮነን። ክዳውንቲ ብማዳበርያ እናመላእና ኢና መፂና ክሳይ ንገብር። ብፍላይ ንተን ኣደ ቆልዑ፣ ብፍላይ ንተን ጥኑሳት፣ ነፍሰ ጡራት ዝኾና ዝተኸኣለ ኩሉ ነገር ኢና ንገብር ዘለና። ስለዚ እዚ ኢሎም ዝመርፅዎ ነገር እውን የብሎምን። ንሳቶም ዝሃብናዮም እዮም ዝቕበሉ ዘለዉ፣ ንሕና ንኾኑ እዮም ዝኾኑ ዘለዉ። ስለዚ ኩሉ ሰብ ኣብ ከምዚ ክረባረብ ኣለዎ። ኩሉ ሰብ እዛ ግዜ እዚኣ እስካዕ ትሓልፍ ብዝኸኣሎ መጠን፣ ብዝኸኣሎ መጠን ንምንታይ ሳንቲም ዘይትኾን፣ ንምንታይ ቅንጣብ ጨርቂ ዘይትኾን ካናቴራ፣ ናይ ቆልዑ ሳሙና፣ ሶፍት ከይተረፈ ኢና ሒዝና ንኣቱ ዘለና እና እዚ ፈሊጡ ሰብ እውን ኩሉ ናይ ባዕሉ ግደ ከበርክት ከም ዘለዎ ኢና ክነተሓላልፍ ንደሊ። ስለ ዝኾነ ድማ ኣብ ትግራይ ይኹን ካብ ትግራይ ወፃእ ዘለኹም ኩለኹም ተጋሩን ፈተውቲ ትግራይን ዝኸኣልኩሞ ሓገዝ ብምግባር ንወገን ወገን ከም ዝበፅሐሉ ንህዝቢ ዓለም ክተመስክሩን ዋላ ትንኣስ ዝሓበረ ኣፃብዕቲ ኣርቃይ የፀንብዓ ከም ዝበሃል ተሓባቢርና እቲ ዘሎ ፀልማት ሓቢርና ክንገብሮ እቶም ወሃብቲ ርእይቶ ሓሳቦም ይገልፁ። ትግራዋይነት ብኣፍ ዝንገር ከይኮነስ ብተግባር ዝግለፅ ምዃኑ ንፈተውትን ፀላእትን ህዝቢ ትግራይ ክነርእዮም ከም ዘለና ዝሓበሩ እንትኾኑ፣ ብተወሳኺ ድማ እቶም ድጋፍ ዝረኸቡ ኣካላት ነዚ ዝተውሃቦም ድጋፍ ብምምስጋን ካልኦት ኣካላት ድማ ነዚ ኣሰር ስዒቦም ንዝተፀገመ ወገኖም ኣብ ጎኒ ምዃኖም ከረጋግፁ ሓቢሮም። ትግራይ ትስዕር። ወኪል ድምፂ ወያነ ትግራይ ካብ ከተማ መቐለ። ኣብ መወዳእታ፣ ኣብ ክልል ቤንሻንጉል ጉሙዝ ዞባ ከምሺ ትርከብ ወረዳ ሰዳል ኣብ ትሕቲ ቁፅፅር ዕጡቓት ሓይልታት ብምውዓላ ኣብቲ ከባቢ ሓይሊ ፀጥታ ፋሽስት ኣብይ ኣሕመድ ከም ዝሃደመ ተገሊጹ ኣሎ። እቶም ዕጡቓት ንወረዳ ሰዳል ኣብዚ ሰሙን ከም ዝተቆጻጸሩን ነዚ ስዒቡ ድማ ሰራሕተኛታትን ምምሕዳራትን እታ ወረዳ ሓይሊ ፀጥታ ፖሊስ ፋሽስት ኣብይ ኣሕመድ ካብቲ ስፍራ ከም ዝሃደመን ሮይተርስ ጸብጺቡ ኣሎ። ኣብቲ ወረዳ ዝነበረ መሓውር ፋሽስት ኣብይ ከም ዝፈረሰ ዝሓበረ እቲ ዜና ብዛዕባ መንነት እቶም ዕጡቓት ዝበሎ ነገር የለን። ንነዊሕ ዓመታት ብሄረሰባት ተሳንዮም ይነብሩላ ዝነበሩ ክልል ቤንሻንጉል ጉሙዝ ፋሽስት ኣብይ ናብ ስልጣን ካብ ዝመጸሉ ግዜ ንደሓር ቀጻሊ ዕግርግርን ሞት ሰላማውያን ሰባትን ከም ዘይተፈለያ ተንተንቲ ፖለቲካ እናገለጹ እዮም። ካብ DW ኢንተርናሽናል ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊንና ክንፍለየኩም። ትግራይ ትስዕር። ሰላም።